سلام سلام كبرات بيتسب أبي انترتينمنت نلوم دما بلصات عصرت سهافت عالمنا بزبر اسمتك اناكم لنا سناي مكتتال أقدم جن نزي نا يوتيوب أكاونت سبسكرايب بمجار لايك شير بمجارن كتعبيو أول تكونوا بخيري يحطت أشي نخدم باركس بلصات عصرت سهافت عالمنا كنرئت لنا اتي بتم مبل عصراي تسريع زلو جونسون هانغ سبحال كوينو تولادي هاجر تايوان بزيغنوت دما ورات منግስታት አሜሪካ እዩ በግምት ከ146 ቢሊዮን ዶላር ዝንን ኮይኑ ምንጪ ናይ ዝሃፍቲ ድማ ናቪዲያ ስብሃል AI ወይ ድማ አርቲፊሻል ኢንተለጀንስ እዩ መስራትን ዋና ማሕዳርን ናይ ናቪዲያ ኮይኑ ኩባንያው አርቲፊሻል ኢንተለጀንስ AI ዘገልግሉ ግራፊክስ ካርዳትን ቺፕሳትን ይሰርሕ መበልታ ሻይ ክንርኢ ተለና ዋረን ቡፌት ትውልድ ሃገሩ ሁራት ሃገራት አሜሪካ መጠናፍቱ ካብ 147 ቢሊዮን ዶላር ይግመት ምንጭ ናይ ዝሃፍቲ ድማ ምትእኻብን ወፍር ወይ ድማ ብሬክሸር ሃዝወይ ኮይኑ ብምስትዋዓል ወፍሪ ብምጋር ዝፍለጥ ወራክል ኦፍ ኦምሃ ይበሃል ናይ ብሬክሸር ሃዝወይ አካያዲ ስራሕን ዋና ማሕደር እውን እዩ አመበል ሻምናይ እንድረኾ ድማ ቤርናርድ አርኖልድ ይበሃል ትውልድ ሃገሩ ፈረንሳይ ኮይኑ ካብ 164 ቢሊዮን ዶላር ዝግመት ሃፍቲ ድማ ይውን LVMH ወይ ሃፍታም አቁሑ ለግዛር ጉድስ እንብሎ ማለት እዩ እዚኦም ድማ ምንጭ ሃፍቲ እዮም መስራትን ዋና ማሕዳርን ናይ LVMH ኮይኑ ናይ ላዕለዎት ማርካታት ከም ሉዊስ ቪቶን ዳዮር ጉጅለ እዩ መበል ሻውዓይ እንድረኾ ድማ ስቲቭ ባልመር ይበሃል ውልድ ሃገር ሕብራት ሃገራት አሜሪካ ኮይኑ በግምት ካብ 155 ቢሊዮን ዶላር ዝግመት መጠን ሃፍቲ ድማ ኣለዎ ምንጭ ሃፍቲ ናይዚ በዓል ሃፍቲ ድማ ማይክሮሶፍትዌር ኮይኑ ናይ ማይክሮሶፍትዌር ቅድሚ ሕጂ ዋና ማሕዳሪ ነይሩ ካብቲ ኩባንያ ብዓብዪ መጠን አክሲዮን ስለ ዘለዎ ሃፍቲ ብቐጥታ ምስ ዋጋ አክሲዮን ማይክሮሶፍት ተኣሳሰር እዩ ሻድሻይ ሰርጂ ብሪን ትውልድ ሃገሩ ሩስያ ኮይኑ ብግመት ድማ ካብ 195 ቢሊዮን ዶላር ይወነን ናይዚ ምንጭ ሃፍቲ ድማ ጎግል እዩ ብሓር ምስ ላሪ ፔጅ ኮይኖም ጎግል ዝመስረተ ኮይኑ ከምኡውን ምምዕባል ቴክኖሎጂን ምርምርን ዘተኮረ ስራሕ ይሰርሕ መበል ሓምሻይ ላሪ ፔጅ ትውልድ ዓዱ ሕብራት ሃገራት ካብ 177 ቢሊዮን ዶላር ዝግመት ሃፍቲ ኣለዎ ምንጭ ሃፍቲ ድማ ጎግል እዩ ምስ ሰርጌይ ብሪን ሓዊሩ ጎግል ወላዲት ኩባንያ አልፋቤት ኢንክ ዝመስረተ ኮይኑ ኣብቲ ኩባንያ ዓብዪ አክሲዮን ይውንን ኣብ መበራኺ ንረኽቦ ጂፍ ፖዘስ ትውልድ ሃገሩ ሕብራት ሃገራት አሜሪካ ኮይኑ ካብ 230
$256 ዝግመት ዶላር ይወንን ናይስ ምንጭ ሃፍቲ ድማ አማዞን ወይም ድማ ኢኮመርስ እዩ መስራቲ ናይ ኢኮመርስ ግዙፍ ኩባንያ አማዞን እዩ ካብ ስራሕ ዋና መሓዳሪ ድሕሪ ምግላፎም አው ካልኦት ንግዳዊ ወፍርታት ብሉ ኦሪጂን ዝተባሃለ ናይ ጠፈር ኩባንያ አተኪሩ ይሰርሕ መበል ሳይን ንረኽቦ ድማ ማርክ ዙከርበርግ ትውልድ ሃገሩ ሕቡራት ሃገራት አሜሪካ በማእኸላይ ካብ 250 ክሳብ 264 ቢልዮን ዶላር ይወንን ምንጭ ሃፍቲ ድማ ሜታ ፕላትፎርምስ እዩ ፌስቡክ ኢንስታግራም ዝኣመሰሉ ማለት እዩ መስራትን ዋና ማሕዳር ናይ ሜታ ፕላትፎርምስ ቅድሚ ሕጂ ፌስቡክ ዝነበረ ኮይኑ ብምርኩኻብ ማሕበራዊ መራኸብታት ዓብዪ ሃብቲ ኣኪቡ ላሪ ኢልሶ ድማ ኣብ መበል ካልኣይ ደረጃ ንረኽቦ ትውልድ ሃገሩ ሕቡራት ሃገራት አሜሪካ ኮይኑ ካብ 291 ክሳብ 336 ቢልዮን ዶላር ድማ ይውንን ምንጭ ናይዚ ሃፍቲ ድማ ኦራክል ሶፍትዌር እዩ መስራትን አካያዲ አቦ መንበርን ናይ ኦራክል ኮርፖሬሽን እዩ ዓብዪ ክፋል ሃፍቲ ድማ ካብ አክሲዮን ናይ ኦራክልን ካልኦት ወፍርታትን እዩ ቀዳማይ ኣብ ቅድሚት ዝስራሕ ድማ ያው ኤሎን ማስክ ተባሂሉ ዝፅዋዕ ኮይኑ ትውልድ ሃገሩ ሕቡራት ሃገራት ትውልድ ሃገሩ ደቡብ አፍሪካ ኮይኑ ያው ናይ ሕቡራት ሃገራት አሜሪካ ዜግነት ዘለዎ እዩ ግምታዊ መጠን ሃፍቱ ካብ 383 ክሳብ 492 ቢልዮን ይግመት ናይ ሃፍቲ ምንጭ ድማ ተስላ መኪናታት ኤሌክትሪክ እና ጠፈር መስራትን ዋና ማሕዳር ናይ ቴስላን ስፔስ ኤክስን ኮይኑ ንዓለም ለኻዊ ምትዕርራይ ቴክኖሎጂን ስነ ፍልጠት ጠፈርን ይመርሕ በዚ ድማ ዝለዓለ ሃብቲ ይውንን ክቡራት ተኸታተልተይ እዚኦምን ከምዚኦም ዝበሉን ኣብ ቀጻሊ ሒዝናልኩም ክንመጽእ ኢና ሰላም ሳብስክራይብ ምግባር ድማ ኣይትረስዑ